ሕራይ ወዲ ሓንጣል፣ ከምቲ ዓንተወይ ዘዕለልካናስ ዳር ኤልዋን ትብል ደርፊ እውን ነይራትካ። ከመይ እያ እዛ ደርፊ፣ ብኸመይ እያ መፅያ? ዳር ኤልዋን ከ ሽም ናይ ሰብ ድዩ፣ ሽም ቦታ ድዩ? ብኸመይ እያ ተመሪፃ? ጽቡቕ ሕቶ እያ እዛ ሓፍተይ። ዳር ኤልዋን ማለት ሽም ጓል እዩ። ዳር ኤልዋን ማለት ዳር ኤልዋን ትበሃል ብጣዕሚ ዝፈትዋ ዘኽብራ መሓዛይ ሓፍተይ። ኣብቲ ናይ ትምህርቲ ዝወዳደረሉ ዝነበርኩ ግዜ ንሳ እውን ኣብቲ ስነ ጥበብ ትወዳደር ነይራ። ኣብኡ ኢና ተላሊና። ብጣዕሚ ቅልልቲ፣ ጥዕምቲ፣ ከም ሰብ ብርኽቲ፣ ኩሉ ዓይነት እያ። ካልኣይ ከዓ እቲ ሽማ ከዓ ፍሉይ፣ ዳር ኤልዋን፣ ዳልዩ ገብሩ እያ ትበሃል። ግን ዳር ኤልዋን፣ ዳር ኤልዋን ስም ፍሉይ ነገር ንዓይ ክስታይ ኮይኑ ሻለኪ። ብጣዕሚ ዝፈትዋ ሰብ እያ። ዛትስ ዋይ ከዓ ካብተን ደኽብራ ስድሪ ዝኾኑ እሳ እዛ ደርፊ እያ። እስታ ሕጂ ኣነ እቲ ባዕለይ ዜማ ዝገበርኩ ካብአን ሓንቲ እያ ማለት እዩ። ካብተን ደርፈይ ማለት እዩ። ሽማ ግን ብጣዕሚ ፍሉይ እዩ። ብጣዕሚ ፍልይቲ እያ። ኩሉ ናይ ኣነ እውን ብዓይኒ ሰንቢደ እንታይ እዩ ዝብል። ግን ደሓር ኣይ ቲንክ ሶ ካብኣ ካልእ መዓልቲ ሰምዓ እውን ግን ኣቦኣ ተሰውኣሉ ቦታ ገለ ከይከውን ጓል ስውእ እያ እታ ቆልዓ። ሓንቲ ነዲኣ ብጣዕሚ ናይስ ጓል እያ። ብኸመይ እያ ክሳይ ገለ መፂኣ። እስከ ካብታ ደርፊ ብኽራር እንታይ ጌርካ ንእሽተይ ዋላ ስምዓኒ፣ ኩላ ዋላ ተዘይኮነ። ክንፍትና እስኪ። ኣይ ቲንክ እታ ክስታይ ዘመናዊ እያ፣ ብኽራር ኣይኮነትን። ትኸውን እያ። ኦኬ፣ ስምዓኒ። ምፍታን ይኹን፣ ሶ እዚኣ ከላ እኮ ደሓን ይኹን ነገር። ብጣዕሚ ጽብቕቲ። ያ፣ ግን ኣለዋ፣ ኣብ መንጎ መንጎ እንታይ ኣለዋ መስለኪ? ኣይ ቲንክ ሶ፣ ኣነ ከም ዝርድኣኒ ጽቡቕ እየ ሰጒመ ነይረ። ዳንኤል ደኣትዋ ኣላ ዓባይ ጓል ኣብ መንጎ ኣብዛ ደርፊ እዚኣ፣ ራፕ እዩ። ኣብቲ ግዜ እቲ ራፕ ዘውጻእኩዎ ማለት እዩ። ራፕ። ዘይትረአ ቐትሪ ብታሪኽ ዝዝቲ፣ ድቃስ ትኸልኣኒ እናመጸ ለይቲ፣ ብቓላ ዘይሕለፍ ገለ ኣብ ልበይ ክትበቲ፣ ንዒ፣ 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 ገለ ትብል ኣላ እታ ክሳይ። ኣብ መንጎ መንጎ ደኣትዎ። ኣታ ኣብታ ሲዲ ኣላ። ዝያዳ ነቶም ዘይፈልጥዋ፣ እታ ዳሬዋን፣ ናትኩም ክሳይ ኾንሱ። ከነስማዕ ኢና፣ እቶም ንፈልጣን እቶም ትፈልጥዋን ከኣ ተዘክሮታት ኦኬ፣ ንሰማዕ። ከም ተዘክሮ ሂበኩም፣ በታ ግን በታ ሲዲ ተትስማዕ ነይራ ብጣዕሚ ክስታይ ነይራ። ዝያዳ እሳ ከም ብጣዕሚ በዓል ሳጥሪ ተፃወትዎ ፍሉይ ሙዚቃ ኣሎ። እቶም ኣለዉ ዝበሃሉ በዓል ሙሴ ጋንዲ ጊታር ተፃወትዎ ኣሎ። ብጣዕሚ ኣብኡታት ሶሎ ዘሎ ናይ ኦርጋኒስታ ዝሰምዖ። እዎ። እቲ ሰዓት ተፃዊቶም እዚ ገለ ምባልኩም ነርኩም። ብጣዕሚ ፅቡቅ ስራሕ እዮም ሰሪሖም እቶም ሙዚቀኛታት። ፅቡቅ ኣተኣላልዮም ኣልዮሞ። ብርሃነ ዝበሃል ካብ ስዑድያ ዝመፀ ንሴማነ ባርያ ኣሬንጅ ዝገብረሉ ነበረ ወዲ። ኣጓዱ ሒዝዎ ነበረ። ነታ ድራም ሪትም ኣሬንጅ ጥራይ ወርሕን ገለና ወሲዳትሉ ኣሬንጅ ክገብራ። እታ ድራም ሰሚኻ? ብዙሕ ኣለዎ። ብጣዕሚ፣ ብጣዕሚ፣ ብጣዕሚ። ኣሎ፣ ብዙሕ ክደርፉ ኣለዉ። ኣብቲ ካሴት ግን ኣለዉ፣ ሽዑ ኮይኑ በልኩ ከምቲ ናቱ ናይ ሳይንስ ሽዑ ኮይኑ ብዙሕ ኣለዉ። ከም ወዲ ሓንጣል። ሕጂ ከም ወዲ ሓንጣል ማለት እዩ። ሙዚቃ ንዓኻ ከመይ፣ ብኸመይ ትገልጾ? ሕጂ ከስምዓክ ጸኒሐ ምሽ? እየ፣ በቃ፣ ሕጂ ከመይ ተቐቢላትኪ እዛ ሰምዓ? ኣዝያ ፈትየያ። ደስ ይብል። ኣነ ንሕና እታ ሙዚቃ ማለት ህይወት ማለት እዩ። ሙዚቃ ማለት ሰሚዕኺ፣ እንዳ፣ I think so፣ ኣነ ከም ዝብሎ፣ ሙዚቀኛ ከም ብጣዕሚ ጸዋር እዩ። ቀልጢፉ ዘይሓርቕ ሰብ እዩ። ኣለዎ ገለ ምሻ ከጽበበካ ሓሪቕካ ገለ ሕጂ ትኳረፋ ካብ ሰብ ኪድ ኢልካ ትርስዖ ኣለኻ ነገር። ካባይ ጀሚር ኣነ እንድዒ ርስዓ እየ። ሕጂ ትብል ጸኒሐ ምሳኺ ደገ ውጽእ ኢለ እንታይ ተባሂሉ ይዝከር። ኣብዚ ተኣቲኻ ኸኣ ፈቃሪ ክስታይ እዚ ኸኣ ምስ ኩሉ እዩ ዝሕውሰካ። ብፍላይ ኣብ ሙዚቃ ተላ እንድዒ ፈቃሪ ኢኻ ትኸውን ምስ ሰብ ገለ መለ ክስታይ ኢኻ ትኸውን ምሻ ህይወት እዚ ሓወይ ሓፍተይ በቃ እንድዒ ከምኡ ኮይኑ ይስምዓኒ። ኣነ ዝስምዓኒ ኣፋቃሪ ኮይኑ ይስምዓኒ ሙዚቃ ማለት እዩ። ፍቅሪ እዩ። ሙዚቃ ማለት ፍቅሪ ማለት እዩ። ብጣዕሚ እየ። እሱ ኩሉ ሰብ ዝገልጾስ ብሙዚቃ እዩ። ዝዘናጋዕ ሰብ ኣሎ፣ ዝሓረቀ፣ ዝሰተየ፣ ዋላ ተባሃጭወ፣ ብተሓጎስ እንታይ ዝሰምዕ ሰምዕ? ኩሉ ሙዚቃ። ሙዚቃ ይሰምዕ። ፈትሕ ዋላ ንሓደ ሓዲካ ግደፈኒ ሙዚቃ ክሰምዕ ይብለካ። ሄድፎን ገይሩ፣ ክስታይ ትገብር። ዋላ ብኾነ ዝተባህሉ። ንሓደ እውን ተሓጎሰ ቃ ዋላ ሰትዩ፣ እሱ በቃ እሱ ኮይኑ ሰብ እንታይ እያ ሙዚቃ እሳ? እወ። ኦኬ? እወ። ገሊኡ እውን ትዝታ ክሰምዕ ትደልየ ሰብ ከዓ እውን ገለ ክዝክር ትደልየ ናይ ቀደም ደርፊ ሙዚቃ ሰሚዑ ዝም ኢሉ ትሪኦ። ግን እታ መሰረታ እንታይ እያ? ሙዚቃ እያ። ሙዚቃ ማለት ኩሉ እያ። ኩሉ እያ፣ እብል ኣነ። ሕራይ ወዲ ሓንጣል፣ ናብ ሃገራዊ ኣገልግሎት መዓስ ወሪድካ? እስከ ናይ ሳዋ ህይወት ከመይ ነይሩ? ንሃገራዊ ኣገልግሎት፣ መጀመርያ ሃገራዊ ኣገልግሎት፣ እቲ ኣገልግሎት ዝፈጸምናዮ ሳልሳይ ዙር እዩ ነይሩ። ናይ ባህሊ ጌርና ኢና ፈጺምናዮ ማለት ሳልሳይ ዙር፣ ኣብ ሳልሳይ ዙር ኣብ ሃማመተ ተመዲብና የገልግል ነይረ። ብዘይ ታዕሊም ስትግልግል ኣነ የገልግል ነይረ። ከምኡ ነይሩ። ኣብ ሃማመተ የገልግል ነይረ። ሳልሳይ ዙር። ድሕሪ ግን እዚ ኩሉ ኩነታት መጸ። እዎ፣ እዎ። ንሳዋ ወሪድና ማለት እዩ። እዚ ኩነታት መጸ። ናይ ኢትዮጵያን ኤርትራን ታሽዓይ ዙር? ታሽዓይ ዙር ኣብኡ ተኣቲና። ሽዑ ቀልጢፎም ኣብ ኩሉ ታዕሊም መጺኦምና። ብዙሕ ኣይተዓለምና፣ ሰሚዕካ ሃታታ እዩ ነይሩ። ስለዚ ኣብቲ እዋን ሲ ኣክብ ኣክብ እዩ ነይሩ። ተረዲእካ? ሙዚቃ ትገብረሉ፣ ትዘናግዓሉ ግዜ ኣይኮነን። ኣይኮነን። እንታይ ሃገር ተድሕነሉ ግዜ ነይሩ ሽዑ። ኣዎ። ከም ስለ ዝነበረ ኣብ ሳዋ፣ ቁሩብ፣ ኣብተን ተዓሊማት ገለ መለ ስቕ ኢልካ ካራቴ ሒዝካ እምበር ዝዝክሮ ከማን የለን ሽዑ ተብተብ ነይሩ። ንሱ ኣብ ሳዋ ዝጻወቶ ነይሩ። እንተደሊኹም ቁሩብ ንእሽቶ ከስምዓኩም። ኣብ ክስታይ ከኣ ሞር ኣብቲ ምስ ተወዛዕካ ምስ ተወዛዕካ ግን ኣብታት ተዘክሮታት። ናብ ክንደይ ኢኻ ተወዚዕካ ሽዑ? 32 ክፍሊ ሰራዊት። 32። ኣዎ፣ ሳዋ ተወዚዐ ማለት እዩ። ኣብኡ ያው ብዙሕ ከም ምጽናሕካ፣ ብዙሕ ተዘክሮ ክህልወካ እውን ተስፋ እገብር። ናይ ሳዋ ያው ሓጻር እያ፣ ተብተብ ነይሩ ታዕሊም ገለ። ኣዎ። እስከ ኣብቲ ኣሃዱታት ምስ ተወዛዕካ ትዝክሮ እስከ ከተስምዓና ኢኻ። ትዝክሮ እንታይ ኣሎ? ኣብኡ ትዝክሮ? ኣብኡ ትጻወቶ ነበርኩ ማለት እዩ? እው፣ ኣብኡ ትጻወቶ። ብዙሕ እንዲኻ፣ ኣብኡ ብዙሕ ኢኻ ትጻወት። ሕጂ ናይ ሕደጎ ነይሩ፣ ንኣብነት ሕጂ ንበይነይ፣ ንበይነይ ኣብቲ ድንድስ ሩባ ንዓኺ ክጽበ ዓሪፈ ዕምበባ ሕልውልው ኢሉኒ እታ ጸሓይ ዓሪባ ገለ ድብል ነይሩ። ምስኡ እውን ተተሓሒዙ፣ ናይ በዓል ተስፋይ መንገሻ ዝመጽእ ነይሩ። ስግር ማዕዶ ነብሰ ቱሩባ ገለ ከኣ ዝጻወቱ ነይሮም። ያ። ያ፣ ብፍላይ ክልተ ደርፊ ነይረን ኣብኣ ክስታይ ዝገብራኒ። ክፍትነን እየ እሰን። ክልተ ደርፊ። ሓንቲ ኣብዚኣ፣ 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 ኣብዚኣ። ደሃብ ማይ ዘይርከብ ዝሓለፈ ህይወት፣ ከም ሓደ ክትነብር ከም ሓደ ስድራ ቤት እኳ ዘይርከቦ ተሪርና የሕውነት ማዕዶ ምፍልላይ ኣይትኻልን ዘበት። ግዜ ካብ ኮነ ማዕዶ ካብ ተፈና፣ ጸልማት ካብ ወረሰ ካብ ባድመ ሌላና፣ ብቓልሲ ናይዶ ንሕና ምፍላይና፣ ብተስፋ ክጽበ ኣይቀበጽኩ ግና። ዋው፣ ያ፣ እዚ ንዓይ እውን ዝዘክሮ ናይ ተኽላይ የማነ ማለት እዩ። ዲስካት ነይሩ፣ ብዙሕ ነይሩ። በዓል ሓበን ነይራትኒ፣ ሰንሰል ናይ ክሳደይ ዝብል ነይሩ። ሓበን ነይራትኒ፣ ሰንሰል ናይ ክሳደይ። ርግቢት ምልክታ ወርቂ ነይራ ናተይ፣ ኣርሒቕካ ድያ ሻይ፣ ርሑቕ ተጓዓዛይ፣ ተረኸብካያ ባምለሰለይ ንዓይ ዝብል። ሕጂ ነዚ ናይ ተን ኣዕሩኽትኻ፣ ናይ ተን ኣዋልድ፣ ናይ በዓል ጽገረዳ ገለ ማለት እዩ። ያ፣ እወ። እዚ ነይሩ ብጣዕሚ ኣብኡ ትደርፍ ማለት እዩ፣ ናይ ጋዕዳታት ማለት እዩ። ብሕልፊ ሓንቲ ደርፊ እውን ኣላ፣ እዋን ደርፊ እውን እኮ ትብል፣ ሓደ ወድኻ ድማ። እወ፣ እሳ ኸኣ ስውእ ይመስል። እወ፣ ስውእ፣ ወዲ ሴዳው ዝበሃል ነይሩ። ኣነ ካብቲ ቅድሚ እታ ደርፊ ምእታወይ ከዕልለካ፣ ብዙሓት ደቂ ሃሩና ነይሮም እዮም፣ በዓል ፈረዝጊ ገለ ዝበሃሉ፣ በዓል ኣኽሊሉ ገለ። ወዲ ሴዳው ዝበሃል ነይሩ፣ መድፍዓ ጅብሪል ነይሩ እቲ ወዲ። ብጣዕሚ ክራር ጽቡቕ ይሃርማ። ገርመካ ክራር ይሃርማ። ኩሉ ግዜ ግን ብማእቶት ዲና ጸኒሕና፣ ገለ ጸኒሕና፣ ኮልኮል እናበለ እታ ክራር ይብለኒ። እንታይ ኣነ ከምዚ ቃንየለይ ገለ ቃንየ ቃሱ ንፉዕ እዩ። ኣብ ቃንየ ገለ እዩ። እንታይ ደሊኻ ተይሉ፣ እታ እዋን ደርሆ እኮ ትረፋ በለኒ። ኣብ ዝኸድክዎ እዋን ደርሆ እኮ ትረፋ። ዋላ ንኸይድ እዋን ደርሆ እኮ። ዘሕዝነካ ጉዳይ፣ እታ እዋን ደርሆ እኮስ ብምንታይ ኢኻ ትፈትዋ ክብሎ ኩሉ ግዜ ኣፍ እኮ የለን። እስከ ወሲዳው ኮፍ ንበል፣ ብጣዕሚ ትፈትዎ፣ ሻሂ ሒዙለይ ይመጽእ ገለ፣ እንካ ብለኒ። ብምንታይ ኢኻ እዚኣ ትፈትዋ ክብሎ ይደሊ ነይረ። ክሓቶ ምሽ ኣለካ፣ እዚ እዋን ደርሆ እኮስ በዚ ሻምብቆ ገለ መለ ተኾምቢያት ብኡ እዩ ትወዲ ዓዱ። ትገርመካ፣ ነዚኣ ጻዕዳ ብሩር እዩ ምስ ትወዲ። ወላ ጠስሚ ዝዓበየ ወዲ መስመስ ይብል በቃ። ኩሉ ግዜ ካብ ዓይነይ ዘይፍለ ስጋብ ሕጂ ማለት እዩ። ክሓቶ እንዳበልኩ፣ እንታይ እዛ እዋን ደርሆ እኮስ እንታይ ኢኻ ትፈትዋ? ገለ ገለ ብሎ። ሕጂ እሱ ቁሩብ ዕለኒ ከብቲ ከም ዘለዎ ብዙሓት ገለ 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 ሰሚዕካ ዕለኒ ነይሩ ገለ። ትዕለ ከምዚ ኣሃዱ ኣበይ ገዛኻ ገለ ገለ። ያ፣ ከምኡ ዕለኒ ነይሩ እኮ። ንሳ ግን ክብሎ እንዳደለኹ ሓቲተ ይፈልጥ። ንሳ ጥራይ ከይሓተትካዮ። ኣጋጣሚ ከይሓተትኮ ተሰዊኡ። ስጋብ ሕጂ ኣብ ዝኾነ ዋላ ኣብ ገዛ ኮፍ ተኢለ ቀስ ገይረ ደቂሰ ከለኹ ቆልዑ እንትን ኣቢለ እያ ደቅስ። እሱ ግን ንዓ ነታ እዋን ደርሆ እኮ ትብል ሃሪሙ ኣይፈልጥን እዩ፣ ንዓኻ ጥራይ ዝብል። ሃርማ እዩ ደስ። ኣነ እታ ጎረሮ ከውፃሉ ደልዩ ነይሩ። ሕጂ ኣብ ድምፂ ደሓን ነይሩ። ግን ክራር የዛርባ ዝለ ይገባ ነይሩ። ግን እንታይ ኮንካ ኢኻ እዛ ደርፊ እዚኣስ ትፈትዋ ኢለ ሓቲተ ይፈልጥ። ካብ ህይወተይ ክሳይ ትገብረኒ ከዓ እዚኣ። ኖ፣ ኖ። ሕርኽኽ ትብለኒ፣ እንታይ ኮይኑ ይሓተትኩ ገለ። ስምዒትካስ ሕጂስ ዝኾነ ነገር ሲ ፍንጪ ምረኸብኩላ ነይረ። ኣዎ፣ ልክዕ። እዚኣ መዘከርታ ናይ ክስታይ ኣበለ፣ መዘከርታ ክስታይ ኣበለ ገለ ስምዒ ብጣዕሚ ትስምዓኒ ንሳ ምሻለኪ፣ ዘይሓተትኩ ማለት እዩ። ሕጂ ንሳ እታ ደርፊ ተደሊኻ ኣስምዓካ። ኣብ ደስ ትብል። እዚኣ ተሪፋ ኣላ መስለኒ። ግጥሚ ኣለዋ፣ ብዓቕሊ ሓሊፉ ብጻይ፣ ነታ መራር ኩነታት ንድሕሪት ገዲፍዎ፣ እቲ ጥዑም ድሌታት ዝብል ኣለዋ፣ ግን ምስቲ ግዜኹም ስለ ክሳይ ዘይኮነ፣ ሕጽር ሕጽር ኣቢለ ከርእየኩም፣ ካልእ መዓልቲ ኣስፊሕና ክንገብሮ ንኽእል። ከመይ ፈቲኹማ? እንታይ እያ? ብጣዕሚ ጥዕምቲ። ብጣዕሚ ክራር፣ ኣነ እኳ ድሕሪ ትወስደካ። ወዲ ሓንጣል ከመይ ትምጻእ ዝያዳ ፈልጠካ እየ፣ ጽቡቅ ገይረ። ሕጂ ኸኣ ካብቲ ጽቡቕ ንላዕሊ ትርእየና ኣላ። Thank you። ብጣዕሚ ዘሐጉስ እዩ። ድሕሪ ዝነበረ ኩነታት ስነ ጥበብ ብኸመይ ቀጺልካ? ኣብ ድሕሪ ሳልሳይ ወራር ማለት ምስ ተወድአ ገለ መለ ገለ ኣብ ኣስመራ ዳባሪ ብዙሕ ትፈልጥ ኢኻ። ብዙሕ ኣብ ናይት ክለባት፣ ብሕጂ ንኣብነት በዓል ኣጓዱ፣ በዓል ዋርሳይ፣ ማካምቦ፣ ከምኡ ፓታማታስ፣ ሙሉእ ናይ ኣስመራ ዝበሃል ቦታታት ይፃወት ነይረ። መርዓ መርዓታት ይፃወት፣ በዓል ሻንሻይን ገለ መለ። ስለዚ ብኸምኡ እቕፅሎ ነይረ። ኣብ ምድላው ከለኹ ከዓ ዓበይቲ ደረፍቲ እናዛረብኩ ገለ ኣጋጣሚ ማለት 2005 ክስታይ ኮይኑ ማለት እዩ። ንስደት ኣምሪሐ። ንስደት ኣምሪሐ ማለት እዩ። ከመይ ነይሩ ህይወት ስነ ጥበብ ኣብ ስደት? ኣነ ከም ዝርድኣኒ ዳባት ሓው እዚኣ ትኽእላ ተኾንካ ተኻበ ደሓን እያ። ናይ ዓዲ ገዳ ዘኪርካ ቁሩብ ክስታይ ስለ ዘላ ሕጂ እዚኣ ሲ ስለ ኣነ እዚኣ ፃወታ ኣብ ድኸርካዮ ስደት ከዓ ኤርትራዊ ኣሎ። ኣብኡ ምስ ከድኩ ኣይተገየሽኩን። ኣብ ሰለስተ ሰሙን ኢለ ገዛ ወርሒ ከይበፃሕኩ ኤፍሬም ናይ ኤልፓ ፀወታይ ኩሩፍ ዝበሃል ነይሩ። ኣብ ሆቴል ነይርዎም። ነይሮም ብዙሓት እውን ደቂ ማይ ተመርዓዮም ብዙሓት ገለ። መርዓ ኣጋጣሚ ናይ ሓንቲ ኤርትራዊን ሱዳናውያን ደረፍቲ ነይሮም። ኣነ ከዓ ናይ ሓበሻ ወኪለ ማለት እዩ። ኣብኣ ፃዊተ። እሱ ምፅኢለይ ማለት እዩ። ፅቡቅ ፃዊተ ቢለ ፅቡቅ መርዓ። ድሕሪኡ ኣብኡ ዝረኣየካ ሰብ ናይ ረዘነ ዝበሃል ሓደ እውን ፃዊተ፣ ብዙሕ ፃዊተ መርዓታት ኣብኡ ክፃወት ጀሚረ ነይረ። ኣብኡ ኣይፀናሕኩን። ኣብኡ ምስ ተፃወትኩ ጉዕዞ ከዓ ናብ ናይ ሰሃራ መፅዩ ማለት እዩ። እዚ ይመስል። እናሰተኹም እንታይ ኢና? ጉዕዞ ሽዑ ናብ ሊብያ ኢኻ ቀፂልካ። ሊብያ መዓስ ተበጊስካስ ከመይ ነይሩ እቲ ጉዕዞ? እንታይ ዘጋጠመ ወይ እንታይ ትዝክሮ ነገር ኣሎ? ናይ ሊብያ ብጣዕሚ ሕጂ ሰብ ክትዛረበሉ ቀሊል፣ ክተስተንትነሉ ቀሊል ኮይኑ ይስማዓካ። ብጣዕሚ ከቢድ ናይ ሊብያ ማለት እዩ። ቀዳማይ ነገር ኣብ ዝኾነ ቦታ በፂሕካ ይፈልጥ፣ ካብ ኣስመራ ሰቦ፣ ኣስመራ ዋላ ሓንቲ ብርቱዕ ክስታይ የብሉ፣ ሰሃራ የብሉ፣ ገለ መለ የብሉ እዩ። ግን ንዓይ ካብ ዝገርመኒ ሓደ መዓልቲ ኣብ እንዳ ኤፍሬም በካ ዝኮርፍ ሆቴል ነይሮም። ኣብኡ ኮፍ ኢልና ኢና፣ ሓደ ወዲ ነይሩ፣ ሶሎሞን ዝበሃል ወዲ ካብ ኢትዮጵያ እዩ መፂኡ። እቲ ወዲ በቃ እዛ ገዛ ኣይትእትዎን እያ። ግን ኮፍ ኢልና ከለና በዓል ብስራት ገለ መለ ዝበሃል ነይሩ፣ ገለ መለ። ፅላል ከለና ሲ ናብቲ ውሽጢ ሆቴል ብጀካ ግንድስ ክስታይ ኣሎ። በቃ ወዲ ብርሃፅ ክስታይ ኮይኑ መኻሲ እዩ ምሻለካ ጀብ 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 ጀብ። ኣነ ክብገስ እናተዳለወ። ገና ከይተበገሱ ከሎ ማለት እዩ። ፅባሕ ክብገስ ኢለ ናይ ሽዑ ገና ኢና ዘለና ማለት እዩ። ርእዮ ገለ ሓደ ነይሩ ዕብይ ዝበለ ሰብኣይ ተስፋ ሚካኤል፣ ሊድስቲ ገለ ዘሎ ሰብኣይ ደይፀንሓልካ በል ኢልዎ። ካብ ሕጂ ደይከኣልካዮስ ከመይ ጌርካ ሰሃራ ክትቆልዕ ኢኻ ገለ ኢሎም። ማይ ኣሎ ገለ ገለ ገለ። ወዲ ምሳ ገለ ኢልዎም፣ ካብ ኢትዮጵያ ሾክ ገለ ኢልዎ ማለት እዩ። ኩሉ ገንዘብ ጠሚፉ ገለ ተበጊሱ ከይዱ። ድሕሪ ክልተ መዓልቲ ገና ሊብያ ከይበፅሑ ክልተ መዓልቲ ምስ ገሹ በቃ መልእኽቲ መፆ ናብ ኩሩፍ፣ ናብ ኩሩፍ፣ ናብ ምናምን ይመፅእ ናብ ገለ ትወድስ ኣብ መንገዲ መይትዎ። ክሳይ ኮን ሸዓ ንሰንቢድ ምሸለካ መይትዎም ገለ መለ ሪኦ ኣለኹ ገንዘቡ ተመሊሱ ቀሪሱ ክምለስ ኣይክእልን። ኣዎ። ገንዘቡ ምስ ታሲሩ ምስ ገለ ገለ ገዝኦም ከማን ተረዲኡ ይብል። ሽዑ ካብ ትኸርድዎ ከለዉ ሳነ ነይረ ተረዲኡ ገለ ብጣዕሚ ህይወተይ ደይትወፅእ ክስታይ ይረኣያ። ሰንቢደ ምሻለካ ድሕሪኡ ግን ኣብዚ ሓዊ ኣሎ እናበሉኻ ናና ፀገም ነቲ ሓዊ መሊስካ ኢኻ። ንስኻ ኣይተበገስካ ነርካ። ኣይተበገስኩን። ካብኡ ስክስታይ ክኸውን ነይሩ። ክትገለ ተማሂርካ። ክመሃር ገለ ነይሩ ምሽ? ዋላ ክስታይ ግን መሊስካ ሓንጎልካ ነብሲ ኮይኑ ከታ ክኸውን እዩ ምሻለካ። ከምኡ ዳፋ ካብ ሕማቕ መንፈስ ኣሎ ኣብቲ ቦታ እቲ ሕማቕ መንፈስ። እቲ ቦታ ድዩ ሰብ ለሚዱ ኮይኑ ህይወት ሰብ ትሰሃራ። ከምዚ ምሻለካ ቦታ ድዩ እንድዒ በቃ የስካሕክሓካ። እታ ግዜ ኣኺላ ኣነ እውን ክብገስ ጀሚረ። ተበጊሰ ማለት እዩ። ናብ በልና ማለት እዩ፣ እንዳኸድና ብዙሕ ዳርጋ 40 ሰብ ንኸውን ኢና ናብ ሓንቲ ቶዮታ ዕሸት ቦታ ቃጭካ ገለ መለ ገለ ገለ እዩ። ድሕሪ 10 ገለ መለ መዓልቲ ዝከረን ሓደ መዓልቲ ክንደይ ክስታያት እዩ፣ ብጣዕሚ በፅላእካ ህይወትካ ክስታይ እዩ። ኣዋልድ ነይረን፣ ደቂ ኣንስትዮ ነይረን፣ ሓደ ሰለስተ፣ ክልተ ኢትዮጵያውያን ከማን ኣዋልድ መሸጢ ምሳና ነይረን። ምሳይ እውን ዝኸዳ ነይረን ቆልዑት። ህፃናት ነይሮም እተን ኣዋልድ ወይስ ደቂ ኣንስትዮ ጥራይ ነይረን? ህፃናት ኣይነበረን። ደቂ ኣንስትዮ፣ እተን ባዕለን ደቂ ኣንስትዮ ህፃናት እየን። ኣይክእለን ወላ ሓንቲ ዝፈልጣ የብለን ገለ መለ ሰሚዕኻ። ከምተን ቀደም ተጋደልቲ ኣይኮናን። ሓደሽቲ ክስታይ እየን ሰሚዕኻ። ንሓንቲ ክትፃወራ ኣይክእለን። ሕጂ ህይወተን ሳባኻ ኢኻ ትህልዎ እቲ ክስታይ። ማይካ እንዳሃብካየን ዋላ ማይ፣ ኣብኡ ማይ ማለት ሰሚዕኻ። ዳይመንድ ክስታይ ሕሱር እዩ። ማይካ ከይውድኣካ ክስታይ እንዳገበርካ ኢኻ ክስታይ ትኸውን። ካብኡ እንዳሃብካ ገለ መለ። ድሕሪኡ ኣብ ሓደ ቦታ ከባቢ ናይ ሊብያ ሰሃራ፣ ናይ ግብፂ ናይ ሰሃራ ሱዳን ናብ ሊብያ ሰሃራ ገለ ምስ በፃሕና፣ እቲ ሊብያዊ ኣብ ሓደ ቦታ ደው የብለና እሞ፣ ድሕሪኡ ደው ምስ ኣበለና ኮፍ ኢሉ ዕርፉ ኢሉና ክስታይ ገይሩ ካብተን ኣዋልድ ደልዩ። እዩ ሽጉጥ ኣለዎ፣ ገለ ኣለዎ። ሓደ ደይርስዖ ወዱ በዚ ወልዱ ሽም ደቀምሓረ በዚ ጋርድየን ገለ እዩ። ብጣዕሚ ሰብኣይ እዩ፣ ወልዱ ሰብኣይ ናይ ሰብኡት እዩ። ወልዱ ጸሊም ወዲ እዩ፣ ተጋዳላይ ይመስለኒ ነይሩ። በቃ ካብኦም ገለ ክስታይ እንትኮነ ወልዱ በቃ ኣትይዎ። እቲ ብሽጉጥ እቲ ከዓ በትሪ፣ በትሪ ሒዙ። ኦኬ፣ ክወስደን ምስ ደለየ ክወስድ ደልዩ ሰበይቲ ገለ ገለ። ንወልዱ ከምዚ ምስ ገበሮ ሽዑ ከይፈተና ካብቶም ኣነ ዝኣተኹ እየ። ኣቲናዮም እዮም። ተዓጣዕ ኮይኑ ፈሪሑ እቲ ሊብያዊ ደፋራት ሽዑ ከዓ ደፋራት ኢና ነርና። ብዙሓት ነይሮም እቶም ሰምሰርቲ ወይስ በይኑ ነይሩ? ሓደ እንዲ ኣኽለካ ሽጉጥ ኣለዎ ኣሎ። ንስኻ እንታይ ኣለካ? ንስኻ እንታይ ሓሲብካ ትኾንካ ክሳይ እዩ። ግን ንስኻ ዋላ ሓንቲ ትፈልጦ የብልካ። ንምኻድ ጥራይ ስለ ኣብኡ ትኸይድ ምኻድ በቲ ከዓ ስለ ዝተወደቐ ኣሕዋትካ ገለስ ሓንቲ ይኸውን ኢኻ ትብል። ኣዎ። በቃ ክስታይ ኮይኑ፣ እንቋዕ ክስታይ ጣጣ የበለ፣ ሰሚዕና እንቋዕ ክስታይ ገበርና። ድሕሪኡ ገለ ነይሮም ዓበይቲ ንዑ ሒዞምዎ ንወልዱ ከዓ ኣዝሒልና ገለ መለ ገለ። ንሕና ግን ኣቲና ምስ ወልዱ ወሲኣና፣ ሕጂ ካብቶም ምስ ወልዱ ነበርኩ እየ። ኣዎ። በቲ ትሕዝ ገለ፣ ለምታይ ግብ ተቢልካስ ሓደ ሰባት ትጠፍእ ኣለካ። ሓደ እውን ህይወት ናይ ሓደ ሰብ ጣዕ ተቢልካስ ንዓኻ ይቃመት ኣለ። ኣዎ። ድሕሪኡ ማለት ጣዕጣዕ ምስ ኮነ ገለ ብጋዝ ኣይትበል ድሕሪ 26 26 መዓልቲ ኣብ መስረፍ ዝበሃል በፂሕና። ኣብኡ ከዓ እቲ ዝኸፍአ ኣልዕል ኣቢሎም ብጣዕሚ ናይ ሊብያ ህይወት ክሕሱ መዓት እዮም ክሳብ ብኣየር ጌርኩም ንጥልያን ክትከዱ ኢኹም ኢሉ ብሓደ ካንሸሎ ሓንቲ ገዛ ኣትዩና። ሊብያውያን እዮም። ሰብ በቃ ትፃረ ክሳብ ትኸውን ዝወርዳ ጉድ ከይፈለጠት ናይ ጥልያን ክትከድ ኣየር። ኣየር ትፅበ ኣላ ኩላ። ወይ እቲ በዓል ወዲ ድምፀና በዓል መኪና በብ200 ዶላር ሸይጠና። 200 ዶላር። ሓደ ሰብ። እቲ ገጅ ክመፅእ ሽዑ ያላ ተሓፀቡ ምግቢ፣ እዚ ዝደለካ እዚኣ 10 ሳንቲም ዋጋ ትኸውን እያ ተባሂሉ ገለ በካ። ተባሂሉ ብልዑ ገለ መለ ገለ 200 ያለ ክብሉ። ሽዑ ዘሎ ሰብ ከዓ መሻኪን ከዓ ኣውፂኡ ሂባቶ። ብኣየር ከይዱ። ሓዲግና ከይዱ ከዓ። ተፀበ ተበልካ ኣብ ኩላ ሓዲርካ ወጊሕካ ስጋ። መፂኦም ሓበሻ ሰንሰለት ካብዚኣ ጥፍኡ ገለ ከይገብሩ ከዓ ሕጂ ፋሕ ፋሕ ኢላ ሽዑ። ሽዑ ከም ፃዕርኻ ማለት እዩ፣ ከም ተሓቢእኻ ንጥራቡልስ ክትከይድ። ከመይ ገይሮም እንደ ተንኮላት፣ ኣነ ናተይ ፃዕሪ ገይረ ኣቢለ፣ ክልተ ኣሕዋተይ ነይረን። ንዐን ሒዘ ንክስታይ ከይደ ማለት እዩ። ሳልሳይ ኣብ ወዲ ነይሩ፣ መን ሽሙ ብሌበል ሰሎሙን ዝበሃል ነይሩ። ግና ገለ መለ ንክስታይ ከይድና ንትራብሎስ ማለት እዩ። ኣብ ትራብሎስ ከዓ ብዙሕ ፋሕፋሕ ነይሩ ማለት እዩ። ክንደይ መዓልቲ ወሲዱልኩም ካብ ሱዳን ክሳብ? 26 መዓልቲ ወሲዱ። ስጋብ ኣነ ስጋብ እታ ሊብያ ዝኣቱ ውሽጢ ትራብሎስ ዳርጋ ወርሕን ገለን ወሲዱ። ወርሕን ገለን ኣብ መንገዲ። ወርሕን ገለን ዳርጋ ወሲዱ። ትራብሎስ ከተማ ስጋብ ዝኣቱ ማለት እዩ። ጽቡቕ ጌርኩም ግን ዝሞተ ወይ ዘበለ ገለ ኣባና ኣምላኽ ይመስገን፣ ክብሪ ንኣምላኽ ይኹን፣ ወላ ሓደ ክስታይ ዝኾነ የለን። ተበለና የለን። ድሕሪ ወርሒ ናይ ሳህራ ኣብ ሊብያ ኣቲኹም። ኣብ ሊብያ ክንደይ ጸኒሕካ? ሊብያ ስጋብ 6 ወርሒ ገለ ጸኒሐ። ኣብቲ ቅድሚ ምብጋሰይ ካብ ትራብሎስ ወፂአ ነይረ። ነስሪ ድዩ መስራታ ድዩ? እንደ ካብ ራትከ። ነስሪ ድያ ገለ ትበሃል እያ። ዓዲ ቀዛፊ እያ እታ ዓዲ። ነስሪ ድያ ነስራ ገለ ትበሃል እንዳላ ኣጋጣሚ። ናብኡ ከይደ ነይረ ማለት እዩ። እቲ ደላላይ ሓደ ሱዳናዊ ወሲድና፣ ብኡ ካብኡ ባሕሪ ኣሎ ክሰደና ማለት እዩ። ደሓር ቅድሜና፣ ቅድሚ ኣነ ምብጋሰይ፣ እቲ ማራ ዘሕዝነካ፣ ክልተ ተበገሳ ነይረን። እዘን መራኽብ ጀላቡ። መብዛሕተን ገዛውትና ናይ ተመናይ ዝለዓና እየን ነይረን። ንሰን ክስታይ ኮይነን ተጎዲኤን ማለት እዩ። ካብኡ ዘሕዝነካ ምሳና ነበረት ከማን ቆልዓ ዝነበራ ቆልዓ፣ እታ ብታህዋኽ ምስኦም ከይዳ ክስታይ ኮይና ማለት ምስ 10 እያ፣ ጓል 9 ነይራታ። ክልቲኤን እተን መርከብ። ካብዘን ሓንቲ ከይዳ ጠፊኣ እሳ ማለት እዩ። ብቐረባ ዝፈልጣ ነበርኩ እዩ። ሕጂ ኣነ ደሃይ ኣጥፊኤ ነይረ ማለት እዩ። ደሃይ ኣጥፊኤ ብሸለኪ ኮንታክት ምስ ሰበይተይ፣ ምስ ገዛና ገለ ኣይነበረን። ምስ እኒኦም ምስ ደምኒ ክገብረኒ ድሕሪ ግን ዓጽውኻ ምሽ ዓጽውኻ ኣብቲ ገምገም ባሕሪ ምስ ከድካ። ቅድሚ ገምገም ባሕሪ ዓጽውኻ ብማዕጾ ገለ ዓጽውኻ። መጺኦም ጥራይ ከምዚ እሱር ባኒ ሂቦምኻ ገለ መለ ኮነ ማለት እዩ። ሕጂ ኣብኡ ምስ ኣተኹነ ጠፊኣ። ሕጂ ኦረዲ እቶም ገዛውትና ስለ ተረዲኦም። ምስ ተረድኡ ኩሎም ኣብ ገዛና ብፍላይ በዓልቲ ቤተይ ነደይ ድሓር ዝሰማዕክዎ ብጣዕሚ ሓዚነ ማለት እዩ። ድሕሪኡ ብፍላይ ሲ ወዲ ኣባዲ ትዝክሮ ትኸውን ኢኻ። ጸገራ ድሕሪ ፎቶስ ንስኻ ትፈልጥ ኢኻ። እዋ፣ እዋ፣ ዝክሮ። ብጣዕሚ ደሃይ ኣጥፊእኻ ደሃይ ኣጥፊአ ዝነበርኩሉ፣ እንዳ ሰብ ከይዳ፣ ኣብ ደይ ምልከታ ሓዘን ከይዳ ክትሰምዕ። ምሻለኪ ናተይ ኩስቶ ከዓ ዝበሃል እዩ። ኩሉ ዓቕሊ ጽበት እዩ። ካብ ድሒረ ዝሰማዕክዎ ከዓ ናይ ኣደይ ከዓ ብጣዕሚ፣ ኣደይ ወላዲተይ ማለት እዩ። እታ ግራትና ማይ ተመናይ ቤተክርስትያን እንዳ ማርያም እያ ትኸይድ። ምጫማ ከይዳ ትጠራርያ ተመሊሳ። ረሲዓቶ ጫማ። ለባስ ደቂቕካ ብጣዕሚ ደሕስነካ ህይወት እዩ ነይሩ ማለት እዩ። ድሕሪኡ ኣነ ሽዓ ደሃይ ከይገበርኩ ኣሜሰ የለን ኣብቲ ጥቃ ገምገም ባሕሪ ጥሪሖም። ኣነ እንታይ ይመስለኒ ነይሩ መርከብ፣ ዓባይ መርከብ፣ ኣብ ህይወተይ ከምኡ ጥራይ እየ ዝሓስብ ዘለኹ። ዓባይ መርከብ ስቕ ኢለ ምናልስ ካላስ፣ ካላስ ቀለል ክልዓል ገለ ደይበ ኣማሪፀ ኮፍ ክብል ገለ እየ ከምዚ በዓል ታይታኒክ ከምኡ እየ ዝፅበ ዘለኹ። ከዓ ደሓን ንእሽቲ በላ። ስለምንታይ ኣብቲ ገምገም ባሕሪ ብዙሓት መርከብ ስለ ዝርኢ። ሕጂ ጣውላ ተሸኪሙ ክኸዱ ዝርኢ። ጣውላ ናበይ ገለ ገለ ይብል ኣለኹ። ሽዓ ሽዓስ ርቅዕ ርቅዕ ገለ ቢሎም ሲ ጣዕጣዕ ኢሉ ዝተሞተ ገለ ያላ ኢሉና። ኣብዚኣ ነው ተልካ ሽዓ ቃጣ ተረኩሶም ኢኻ። እዋ። ክህቡኻ እዮም። ንዓኡ ገለ መጭ እቲ ካፒቴን ግብፃዊ ነይሩ። ዓሳራቶ፣ ደጋትና በዓል ኣንሽሙ ነይሮም፣ ደጋትና ገዛትና እዮም ምሳና ነይሮም። በዓል ኣቤል፣ ኣቤል ዝብል ነይሩ ዝልበይ። ሶሪ፣ ዝረሳዕኹም እንተለዉ። ኣልጀርያውያን፣ ሞሮኮ፣ ሓደ ግብፂ ነይርና። ንኸይድ። ሶርያ ሂቦም ማለት ወዲ። ሕጂ ነናንበርካ ሶርያ እታ መደወልቲ ሂቦሞ። ነናንበርካ ሒዝካ ኮፍ ኢኻ ከምዛ ናይ ክሳይ ከምዚኣ። ንኸይድ፣ ንኸይድ። ምሸት ኢና በጊሶምና። ወጋሕታ ክንከይድ ሓዲርና። ድሓር ኣብቲ ናይ ኣጋ ምሸት ክኸውን ከሎ ጀልባ ሃና መርከብ ማይ ክትመልእ ጀሚራ። እዚ ክስታይ ተመናቑስ ማይ ጭንጓዕ ጀሚርና ሽዑ። ጭንጉዕ ኢኻ ተብል ኢኻ ጭንጓዕ ተብል በቲ ኩሉ ሕግስ። ድሓር ኣሚሳ ነኸስ ከለስ ቂቕ ኢላስ ተጠዋይት ሞት። ሽዑ ሓደ ነይሩ ሃገረሰብ ነይሩ ጥልያን ኣሎ ምሽ ምሹ ገሪ ድም ገለ ሽሙ ረሲዐ ኣለኹ። እንታይ ኢላ ኩላ ገሊኣ ጽልም ገሊኣ ትገሳ ትገብር። ደሓን ርሻና ኣላ ኢሉኒ። መን እያ እዛ ርሻን? ካብ ሕጂ ርሻን ዝበሃል መልኣኽ ኣምፂእልና ኢሉ። ካበይ ከ እታ ርሻን ከይዱ እዩ? ርሻን ኣባህሉ ከዓ ኣዲኡ ማለት እኮ እዩ። ኣደይ ፅልየልና ኣላ ማለት እዩ። ርሻን ዘይትንክፈካ ርሻን እያ ኣላ። ኣዲኡ ርሻን እዩ። ገለ ቋሕ ኢላ ርሻን ገለ እዩ። ነዲኡ ይፅውዕ ማለት እዩ። ድሕሪኡ በቃ ማለት እዩ። ፈዚዝና ገለመለ ማለት እዩ። ተስፋ ቁርፀት እዩ ኮይኑ ማለት እዩ። ኣነ ሕጂ ሰበይተይን ወደይን ይረኣዩኒ ነይሮም። በቃ ምሰልኪ ቆልዓ ስለ ዓቢ ምሰልኪ ወደይ ሲ ኣቦ ደይብሉ ነናትካ ኢኻ ትሓስብ። ኣብ ገዛ ካብ ሕልፈት ጽበዩ ከለዉ ገለ እንዳልካ ገለ ብዙሕ ኢኻ ትሽገር ማለት ትሓስብ። ካብኡ ኣጋጣሚ ይድውል ኩሎም ተሰባሲቦም። ሕጂ እቲ ግብፃዊ እዚኣ ዝጨው ነዋሕ ኣብዚኣ ስራ ላስቲክ ገይሩ ክንደይ ዓመት እዩ ክሳይ ገይርዎ። እሱ ደስ ወዲ ወስድ መዓለሽ ገለ መለ ብለኒ። ኢንሻላህ ክሳይ ክኾን ገለ ገለ ብለኒ። ሕጂ ኣነ ኩሎም ተስፋ ቆሪፆም በዓል ሰራቶ ገለ ገለ ዝበሃሉ ኣርኣዛ ዝብል ምሽኒ ይድቁስ ከምዚ። ኣጋጣሚ እታ ቴሌፎን ሲ እታ ስራሕ ሃባ እስኪ ኢለ ነቲ ግብፃዊ ምሳና ነበረ ማለት እዩ ይብልኒ። ተደወልኩ ናብ ሸኸይ ዝበሃሉ ሙሴ ዓርከይ ኣብ ጥልያን ኣሎ ሕጂ ከማን ስቲል ቦሎኛ። ተደወልኩስ ጭራይ ትብል እታ ቴሌፎን። ፈቲነ ኣጋጣሚስ ክሳብ ኮይነ ጭር ኢላ። ሙሴ ሓወይ እቲ ካፒቴን ፈልጦ እዩ። ከባቢ ጥልያን ኢና ዘለና እብለኒ ኣሎ። እታ ክሳይካ ክሳብ ኮይነ ሕረ ፅናዕ ፀቑ ፀቑ ኢሉ ናብ ኣሙላ ወረዲ ያለ ሽማ ብጣዕሚ ጥዒት ሰብ ለባም ሰብ ይድውላ ሳብ ድውለለ ምስ ኢንተርኔት ናይ ጥልያን ድሓር እቲ ወገግ ይብል ኣሎ እቲ ክሳይ ወጊሕ ዘሎ ኣብቲ ሓዲርናስ ኣብቲ ወጋሕታ ከውሲ ከምዚ ኢለ ከምዚ ኢለ ነይረ። ኩሎም ንኸምዚ ከይብፃና ምስ ካፒቴን ስለ ከምዚ ከምዚ ኢለ ኣሎ ከምዚ ይሓስብ ኢለ ኣለኹ። ኣነ ድቃስ ደሓን ኢኻ ኣይድቅስን ከምዚ ኣይድቅስ ብልጭ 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 ክብል ክሳይ ናይ ክሳይ እዛ ሄሊኮፕተር ሄሊኮፕተር ነቲ ክሳይ ቅድሚኡ ሰሚዐ ነይረ እየ። ኣብቲ ክሳይ ሲ ነንሕዶም ክድይቡ ክብሉ መርከብ ሲ ጥሒሎም ተገምጢላቶም ከምዚ ከምዚ ስለዝብላተን ጀላቡ ንኣሽቱ ክትብል ግብዲ ኢኻ ትብል። ወዲ ሕጂ ከምዚ ከምዚ ገይረ ካብቶም ግብፃውያን ክስታይ ግብራ ኢሉ ከምዚ በንዚን ምሻለኪ እንታይ ኢሉ ሕምጉስ ጥሪ ናብቲ ክሳይ ኣትዩ ናብቲ ቀላይ ማለት እዩ ኣትዩ ነታ ክሳይ ገይሩ ከምዚ ከም ነገር ላይተር ገይሩ ወሊዑ ከምዚ ገይሩ ኣብ ምልክት ምልክት ገይርና። ድሓር መስ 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 ኣበለትና። ሕጂ ንሕና ኩልና ተሓጒስና ኣለና። ኦልሬዲ መርከብ ገና ፀጊዓትና ከም ዘላ ይረኣኹና ኣለኹ። ክንዲ ክልተ ታይታኒክ ትኾን ፀጊዓትና ኣላ። ካባና ግን ርሒቓ ኣላ ቁሩብ። ስለምንታይ ፀጊዓታ? ናህርናታ ክግምጥላ እዩ። ከምዛ ካብኣ ፍልይ ኢላ ንእሽተይ መርከብ ከምዛ ገዛ ትኾን ካብዛ ነገር ንእሽተይ ትብል ኢላ ፅጊዓ ካም ዳውን ዌልካም ቱ ኢታልያ ኢሎምና። ሕጂ ነጊሮምና እሶም ካብ ጥልያን ገይሮም። ጥልያን ዝሰምዕ ከዓ ኣጋጣሚ ስለ ዝፀንሑና እዮም። ናብዚ ናብዚ ከይትብሉ ኣብ ዘለኹም ኮፍ በሉ። ስጋዕ ስካ ክሳይ ይፅግዕ ኢላ እታ ጃልባሲ ከምዚ ጎማ እያ ገርመኪ። ከከምዚ ገይሩ ስሒቡ ከከምዚ ገይሩ ሕጂ ይገርመኪ ኩሎም ደይቦም ዝክርዎ ኮን እዮም ብምሉኦም ደይቦም ሰሚዕ ሰ እታ ጃልባ ሕጂ ክጎስዋ ጉሕፋ መን መን ተኢልና ኣነ እቲ ካፒቴን እቲ ካፒቴን ከዓ ንዓይሎም ዝስሕቦ መጨረሻ ንስክር ትዕድል ማለት እዩ። ንዓ ሕጂ ከምዚ ከምዚ ኢለ ክዲ እዚኣ እቲ ኢደይ ትመልኦ ማለት እዩ። ኢደይ ትመልኦ ኢደይ ገለ ብሎም ክስታይ ትገብረኒ እዋ እቲ ክስታይ ማለት እዩ። ድሕሪ ኣብ ማለት ኣብቲ ዓሸራ ዝግበሮ ከይግበሩ እዞም ከይዶም እዞም ከይዶም እታ ዓሸራ ሓሊፋ። ሓሊፋ። ድሓር ኣብኡ ምስ ኣተኻ ኣብቲ ሕክምና ከይዶም ማለት እዩ። ክስታይ ገይሮም ኣብዚኣ ቁሩብ መሊሶማ። ካርድ ሂቡኻ መደወሊ መጀመርያ ይድውል ማለት እዩ። እዛ ሰበይቲ ሓፍታ ሰምሃር ሽማላ ኣሜሪካ ከምቲ ቆልዓ ንሳ ተልዕለኒ ፅገዛ ክትብለስ ኦረዲ ፅገዛ ዳይ ክትሓትት ከይዳ ኣላ። ምሻለካ ክስታይ ምስ መስለኒ ደዊሉ ነይሩ። ተሸና ሓፍተይ ደዊላ ትሚት ሓፍተይ ካ ሜስ ናይ ትሚት ሓፍተይ ካ ኣብያትኒ ነይራ። ትሚት ሓፍተይ ካ ደዊለ ምስ ነበርኩዋ ቀስ ኢሎም ነጆ ማዘረይ ልባ ክስንብድ እያ ክነግርዋ ኣለዎ። ኣብ ኦሮምያ ተስፋ በቃ ቆሪፃ ስቕ ኢለ ድውልና ብሎምኒ ወሰን ኢላ ነጊሮማ ትክ ክትብል ትኽእል እያ። ባዕልና ከይድና ፅባሕ እዚ ሳፕራይዝ ጎባ። ሽዑ ኣብኡ ኮንካ ክትድውለልና እሞ ተራኺብና ክስ ተሎ ስታይ ትብሊ ገለ መለ ሞይቲ እያ ኢላትኒ ነይራ። ከምቲ ምስቶም ዘይተነገርኩ ሓቢእና ለይ ደኣ እምበር ሞይቲ እዩ። ናይ በቲ ከይዳ ዋላ ኣደይ ከኣ እዋይ ተሓቢኡ ናተይ ጉድ ተሓቢኡ ዘሎ እምበር ገለ እያ ትብል ነይራ። እዚ ኮይኑ ድሕሪኡ እውን ከምኡ ክስታይ ረኺበ ዕድል ነደይ ረኺበያ፣ ሰበይተይ ረኺበያ። ኣምላኽ ይመስገን፣ ሸርክን እግዚኣብሔር ኣምላኽ ብጣዕሚ እየ ዘመስግኖ ኣብዚ ከምዚ ዝበጻሕኩ እብለኪ። ብዙሕ ኣርበጽበጽ ኢኻ ግን ደሓን ዝኾነ ነገር ከየጓነፈካ እወ፣ ዋላ ሓንቲ ክሳብ ዕድል ማለት እዩ። ሕራይ እምበኣር፣ ብዙሕ ሽግርን መከራን እንዲኻ ሓሊፍካ። ምስዚ ኩሉ ዝሓለፍካዮ ምስ ናይ ባሕሪ ዝተኣሳሰር ዝኾነ ዝሰራሕካዮ ኣሎ ዶ? ካልእ ኣልሞ ነገር ኣሎ ዶ? ምስቲ ትዝታታት ገለ መለ እንታይ ገለ ትጋማጥሎ ድላይካ ደርፊ ደርፎ ናይ ከም ናይ ጋዕዳ ዓይነት ኣሎ። ጋዕዳ ማለት ኢልካ ባዕልኻ ክስታይ ትገብሮ። ከምኡ ሓደ ሓደ ገለ መለ ይፍትን እየ። ክፍትና እስኪ ተኾይና ማለት እዩ። ፍትና እየ። ድምፅኻ ገለ ዓይነት እዩ፣ ወዲ ሓንጣል ሓወይ። ሕራይ ወዲ ሓንጣል፣ ኣብ ዓዲ ጥልያን ንክንደይ ዝኣክል ጸኒሕካ? ምስ ስነ ጥበብ ዝተተሓሓዝ ህይወትከ ከመይ ነይሩ? ኣብ ዓዲ ጥልያን ብዙሕ ኣይጸናሕኩን ከም ዘለኹ፣ ግን ስነ ጥበብ ኣብ ኩሉ ኣብ ድኸትካዮ ዓዲ ኢለካ ነይረ፣ ምሽ? ድኸትካዮ ዓዲ ሲ ክራር ትኽእል ተኾንካስ ደሓን ኢኻ። ምሳኻ ኣላ ከምዚ ናትካ ካላሽን ማለት ኢኻ። ጽንዓትካ እያ። ክሳይ ትገብረካ እያ፣ ትሕግዘካ እያ። ኣጋጣሚ ዝረሳዕኩልካ ኣብ ሊብያ እውን ኣብ ሰሊም ዝበሃል ቦታ ከይደ፣ ኣጋጣሚ ሃና ትበሃል ኣብዚ ማንቸስተር ኣላ፣ ኢትዮጵያዊት እያ። እንዳ ሻሂ ነይሩ ኣብኡ ገለ ዘፋኝ ደራፋይ ኢሎምስ ናይት ክለብ፣ ሕጂ ኣብ ሊብያ ናይት ክለብ ኣሎ ሰሚዐ ኣይፈልጥን እየ። ኣይትጽበን ኢኻ ከኣ። ኣይትጸበኽዎ ናብኡ ገለ መለ። ደሓር ኣበይ ቦታ እዩ ገለ ኢለ ምስ ኣሳራ ትበሃል ነይራ። ምሸት ክመዘካ ከምዚ ሓሙስ ድዩ ገለ ዓርቢ እዮም ዝነበሩ እሶም። ሱዳናውያን ደርፉ፣ ኢትዮጵያውያን ከዓ ምስኦም ደርፉ ማለት እዩ። ኣጋጣሚ ሕጂ ናይ ማሕሙድ ደርፉ ነይሩ። ናኑ ናኑ ዝብል ገለ መለፃ ስለ ዝነበርኩ፣ ናይ ተፈራ ነጋሽ ግፋዋልሽኝ በፍቅር ላይ ያለንደኝ ዝበለሽ ገለ መለፃት ነይረ ኣብ ማይኮ ከለኹ ማለት እዩ። ደሓስክዎ ገለ ገለ ነይሩ፣ ናይ ጥላሁን አንቺ ከቶ ግድ የለሽም ገለ መለሲ ሓደ ኣርባዕተ ሓሙሽተ ኣምሓርኛ ደሓስክዎ ነይሩ። ናይ ሰይድ ከሊፋ፣ እዛ ናይ ሰይድ ከሊፋ እዛ ዘየኩም ከፊልናኩም ሳውንድ ናይ መርዓ ገለ ስለ ዝፃወት ዋላ ስጋ ሕጂ መፃት እያ። እሳ ስለ ዝነበረ ደፊረ ክእል እየ ፃወት ኢለ ወሲዶም ንኡ ከዓ ዕዉት ሰሪሐ ፅቡቕ። ብኻልእ ቋንቋ። ብኻልእ ቋንቋ እቲ ናይ ሓርኛ እቲ ናይ ክስታይ ገለ። እቲ ግን ብዙሕ ስለ ዝፀናሕኩ ኣብኡ ሓደ ክልተ ግዜ ሰለስተ ግዜ ፅሒፈ ኣለኹ። ድሕሪ ግን ከም ዝልኩ ኣብ ጥልያን በፂሐ። ኣብ ጥልያን ከዓ ብዙሕ ሓበሻ ኣሎ፣ ብዙሕ ክስታይ ስለ ዘሎ፣ ካብ ባህላዊ ጉዳያት ድምፂ ደረፍቲ ብዙሓት ከም በዓል ወዲ ሻውል፣ ከም በዓል ሓደ ኮነ ክስታይ ገይሮም ምስኦም ጃምፕ ገይረ ነይረ። ኣብኡ ደረፍቲ እቲ ኣሎ፣ እቲ ስለ ዝፈልጦ ካልኦት መድረኽ ኣሎ። ኣሎ። ኣብኡ ናብ ዝተፈላለየ መርዓታት፣ ዝተፈላለየ ክለባት ፃሒተ። ካብ ኤርትራ ክትወፅእ ስነ ጥበብሲ ምሳኻ እዩ ምሳይ ዝጓዓዝ ስለ እንታይ ሒዝካያ ኢኻ መፂኻ ክሳብ እዎ፣ ስጋብ ኩሉ ስጋብ ሕጂ እዛ ዘላ ህይወት ሒዘ እየ መፂአ። ሒዘ መፂአ። ኦ፣ ብጣዕሚ ደስ ዝብል። ጉዕዞ ናብ ዓዲ እንግሊዝ ከመይ ነይሩ? ኣብ ዝኾነ ዘጋጠመካ ነገር ኣሎ? ከምኡ ዘይኮነ ካብ ጥልያን ንካልሲና ትኸይድ፣ ፈረንሳይ ትኸይድ። ኣብ ፍራንስ፣ ስጋብ ፍራንሲስ ፅቡቕ መፂና ገለ ማለት እዩ። ኣጋጣሚ ኣዕሩኽተይ፣ ይፈትዎም ኣዕሩኽተይ ነይሮም፣ በዓል ጀሚል፣ ዕዳጋ ሓሙስ እዮም፣ በዓል ፈትሽ፣ ኣዙ ነዳ፣ ዓወድ ዝበሃል ነይሩ፣ ማለት ነይሩ፣ ብዙሓት ኢና። ኣብኡ ፀኒሖምኒ ገለ መለ ምስኦም ፅቡቕ እናፈተና እናበልና ገለ ሓደ መዓልቲ ካብ ዘስሕቐኒ እቲ ሸ ዝበሃል ዓርከይ ኣሎ። ስቲል ኣሎ፣ ኣሎ፣ ስቲል ዓርከይ እዩ። ርእይዎ ኩሉ ኩነታት። ሓደ ሓጂ ሶማል ማሕመድ ዝበሃል ነይሩ፣ እሱ እዩ ዝሰቅል ነይሩ። ናብ ክስታይ ማለት ደፋንወካ። ኦኬ። ናብዚ ብሓፂሩ ዝበሉ ደፋንወካ። ሕጂ ኣነ እንታይ ብክስታይ ሰብ ክስታይ ቀልጢፉ እዩ ዝቕበለኒ። ክሎዝ እዮም ሰብ ቀልጢፉ። ዝኾነ ሰብ ከምዚ ኣይጎድእን እዩ፣ ሰብ ነብሰይ ኣይኮንኩን ንእል ዘለኹ። ንሰብ ከዓ ኦፕን ስለ ዝቐርቦ፣ ሶማል በቃ ንዓይ ገባር መሓረን ገይሩ ኦፕን። ሰብ ዶ ከይተረፈ ንዓይ ይበኒ እቲ ዝሰቐሉ ነቶም ሓበሻ ዋላ ነዞም፣ ኩሉ እቲ ናብዚ ክመፅእ እዎ፣ ዝሰቀል ሰብ ኢራቃውያን ኣሎ፣ ኩርድሽ እዩ ዝበሃል፣ እሱ ዝሰቐሎም ገለ ሰልዲ ይበኒ እንካ ከይደ ክስታይ ገይሩ። ሕዚ ግን ትሰልዲ ከዓ ስታይ ትኸውን ምስቶም ልግስኻ ኣሎ፣ ወዲ ሓንቲ። ምስቶም ኣሕዋትካ ኢኻ ትፃወት። ኣነ ካብ ነብሰይ የዋህን ክስታይ ነይ። ምስኦም እየ። ፈትሽ ሕጂስ ክንደይ ሒዘ ነይረ? ሰልዲ ደሓን ዝኾነ ሰልዲ ሒዘ ነይረ። ኣነ ሕጂ ናይ መሓመድ ይመስለኒ። ፈትሽ ኢሉስ፣ ኣነ እኮ ክንደይ መዓልቲ ተበሊዐ ገለ ብለኒ። ሕጂ ናይ ምብላዕ እዩ ዝብጻለይ ዘሎ። እቲ ምብላዕ ኣብ ሊብያ ትበልዖ ማለት እዩ። እዋ፣ ኣበይ ተበሊዕካ ገለ ኢሉስ፣ ኣብ ሊብያ ተበሊዐ እኮ ኣይበለኒ። ድሓር ኣብ ሊብያ ተበሊዐ ምስ በለኒ፣ ሕጂ በሊዐ ስለ ዘይፈልጥ ሃብኒ በና ይብል። ሰብ ንሓንቲ ጥዑም ጥራይ ሽዑ መሰልካ ኢሉ። ኢሉ ኣብኒ። ወሲድዎ ማለት እዩ። በሊዑ ይፈልጥ እዩ፣ ይበልዕ ኣሎ። በሊዑ ማለት እዩ። ሕጂ ናይ ሰብ በሊዑ ከመይ ከም ጥዕም ጥዒሙ። ሓን መፂስ ክጥዕም መዓት ባእ ይበለለኒ። ሰብ እኮ በሊዑ። ወቱ በሊዕካዮ ጥዑሙ ወስድ ኣሎ ኢሉ። ኣሓር መሓመድ ሽዑ ከምዚ ኮይኑ እዩ ኢሉስ፣ ሰልዲ እቲ ሰልዲ ጠፊኡኒ ኢሉስ፣ ንዓኻ ይህበካ እዩ። እሱ ንዓኻ ይህበካ፣ ንስኻ ሓዞ። ፈትሸ ንዓይ ንስኻ በሊዕኻኒ እዩ። በሊዕካ፣ በሊዕካ፣ በሊዕካኒ። ከምዚ ትቐርቡ ነርና በዓል ጀሚል ከዓ፣ ገለ መለ፣ ሰሓቕ ፀወታ በዓል ኣኽሊሉ ዝፈረዳ ይበሃል። ብዙሓት ጠበቓ ገለ ብዙሓት ኢና ነርና። በዓል ቢንያም፣ ቢንያም ሓፂር፣ ቢንያም ጅዳ ገለ ብዙሓት ጥዑማት ሰባት፣ ካብኡ ጥዑማት ሰባት እዮም። ክስያቶም ሓደ ክሳይ ዝኾና ማለት እዩ። ኣብ ካሊስ ዝነበርኩ። ኣብ ካሊስ። ድሕሪኡ ሓደ መዓልቲ መድሃኒ ቁሪ በርቲዑ። በርቲዑ መድሃኒ ወዲ መምህር ስምኦን ዓወት ከዓ ቤተሰብ ወዲ ማይተናይ ንኺድ ንዕና ሒዘኩም ክኸይደ ኢልና፣ ወላ ንኺድና።